ሓንቲ ቪድዮ ሰሪሐያ ነይረ ብቅድሚ እንድዒ 3 ወርሒ ገለ፣ ኣብኡ ከማን ተዛሪበ ነይረ ኦልሬዲ ብዛዕባ እዚ ኣርእስቲ። እንታይ እቲ ሽግር ኣብ መንጎና ዘሎ፣ ብፍላይ እቲ ቀንዲ ሽግር ኣብ መን ኣሎ? ኣብ መንጎ እቲኦም ከበሳ፣ እቲኦም ከበሳ ኣብ ኤርትራ ዘለዉ ንሶም እዮም እቲ ቀንዲ ሽግር። ስምታይ ኣብ ኤርትራ ፍትሒ ይመጽእ የለን፣ ሕግን ፍትሕን ይመጽእ የለን። ስምታይ እዚ ሽግር ዘሎ? ብፍላይ ስለ ህዝቢ ትግራይ በቲ ከበሳ ገይሩ ብዙሕ ኮንትሮል ኣለዎ ኣብ ውሽጢ ኤርትራ ማለት። ብናተይ ርእይቶ፣ ኣነ ብናተይ ርእይቶ እየ ዛረብ ዘለኹ፣ ተረዲኡኩም? ኩሉ ሰብ ናቱ ርእይቶ ኣለዎ፣ ኩሉ ሰብ ናቱ ሓሳብ ኣለዎ። ሕጂ ኣነ መጸ የብለኩም ኣይክእልን፣ እዚ ልክዕ፣ እዚ ሓቂ፣ ኩሉ ሰብ ናቱ ሓሳብ ኣለዎ፣ ተረዲኡኩም? ሕጂ ግን ኣብቲ ጉዳይ ናይ ኤርትራ ስለ ብዙሕ ጭብጢ ዘየሎ፣ መጽሓፍቲ ብዙሕ የለን። እቲ መጽሓፍቲ ንሕና ንሪኦ ዘለና ከምዚ ሕጂ ሓደ ኣቦና ነይሩ፣ ብዛዕባ ኣንድነት ጸሓፈ መጽሓፍ፣ ባዕሉ እዩ ጽሒፍዋ እዛ መጽሓፍ፣ ናቱ ርእይቶ እዩ ገሊጹ። ሕጂ ሰብ ክኣምና ክኢሉ እዩ ወይ ሃማን ክብል ክኢሉ እዩ፣ ሰብ ጌጋ እዩ እዚ። ከምኡ እዩ፣ መብዛሕትኡ መጽሓፍቲ ናይ ኤርትራ ውልቃዊ ሰብ እዩ ጽሒፍዎ። በብትምህርቲ ኮንትሮል የብሉን። ተረዲእኩም? ብዙሕ ኣለዉ ዓበይቲ ተጋደልቲ ቀደም ኣብ ቃልሲ ዝነበሩ፣ ኣብ ውግእ ዝነበሩ፣ ናቶም ርእይቶ ኣብ መጽሓፍቲ ሕጂ ንዓና ሕልፉልና ዘለዉ። እዚ ጽቡቅ እዩ፣ ግን ጭብጢ የብሉን። እዚ መጽሓፍ ውልቃዊ ተጻሓፈ መጽሓፍ እዩ። ኣነ ንባዕለይ መጽሓፍ ክጽሕፍ ክኢለ ጽባሕ ብጀርመን ገይረ፣ በቃ ናተይ ርእይቶ እዩ ብዛዕባ እዚ ዓለም፣ ጭብጢ ግን የብሉን። ዩኒቨርሲቲ ኮንትሮል ተገይራታ፣ ምሁራት ሰባት፣ ፕሮፌሰራት ኮንትሮል ተገይሮሞ ነቲ መጽሓፍ፣ ኩሎም ብሓንሳብ ሕራይ ተኢሎም ሽዑ ክቅበል ክኢለ እታ መጽሓፍ ኣብ ዓለም ማለት። ግን ንባዕለይ ጽሒፈ ብትግርኛ መጽሓፍ ተዘርጊሐያ ተሸይጠያ፣ በቃ ናተይ ውልቃዊ ሓሳብ እዩ። ከምኡ እያ እቲ መብዛሕትኡ መጽሓፍ ናይ ኤርትራ። ስለዚ ኣነ ከንብቦ ሃማን የድልየኒኒ። ንባዕለይ ክምርምር ክፍትሽ ንዓይ ይሕሸኒ ካብ መጽሓፍቲ ናይ ካልኦት ሰባት ከንብብ። ስምታይ እቲ ኩሉ ፍልጠት ኣብዚ ዓለም ዘሎ ክርድኣካ ክኢሉ፣ ተመርሚርካ ባዕልኻ ተፈቲሽካ ማለት። ሕጂ እቲ ክምርምር ክፍትሽ ምስ ሰብ ክጋየጭ ኣለካ። ስለዚ ኣነ ኸዓ ምስዚኦም ኤሪሳት፣ ምስዚ ጉዳይ ናይ ገንዘብ ናተይ ርእይቶ ገሊጸ ብፓብሊክ ገይረ። ከምዚ ርዱእ እዩ ንዓይ ነይሩ፣ ጽልኢ ክመጽእ፣ ሰብ ኣንጻር ንዓይ ክጓዓዝ፣ ኣንጻር ንዓይ ክትኩስ። ግን እዚ ንዓይ ወላ ሓንቲ ስክፈንኒ። ስምታይ እሱ ይድልየካ፣ ሚእቲ ክዓቢ ኣብዚ ዓለም ሚእቲ ክዓቢ፣ ከምኡ ናይ ግድን ምስ ሰብ ክጋየጭ ኣለካ፣ ክፈርሕ የብልካን። ኩሉ ሳዕ ተሂልካ ሃማን ምስ ሰባት ካባኻ ዝዓብዩ ማለት፣ ካባኻ ዝብርትዑ፣ ካባኻ ዝሕይሉ፣ ምስኦም ክጋየጭ ኣለካ። ስምታይ ሽዑ ስኻ ካብኡ ብዙሕ ክመሃር ክለኻ፣ ካብቲ ኮንፍሊክት። ተረዲኩም? ኩሉ ሳዕ ብክብሪ ክኸውን ኣለዎ ኩሉ። ግን ሰብ ክዛረብ ኣለዎ፣ ንበይኑ ሃማን ተላዒሉ ክዛረብ ኣለዎ፣ ንካልኦት ክትጽበ የብልካን። ሕጂ ኣብዚ ጉዳይ ናይዚ ደላይ ፍትሒ ኸዓ ኣነ ብዙሕ ይርእየ፣ ነቲ ደላይ ፍትሒ ብዙሕ መርሚረ ፈቲሸ። ከም ትሪኦ ዘለኹ እዚ ደላይ ፍትሒ መብዛሕትኡ ኣብዚ ዘሎ እቲ ቻናላት ተሪእናዮ ወይ ኩሉ ምንቅስቃስ ኣብ ልዕሊ ደቂ ኣከለጉዛይን ልዕሊ ደቂ ዛራየን እዩ ተሰሪሑ ዘሎ። መብዛሕትኡ ተሪእናዮ ኣሰና ዛራየ፣ ኤልሳ ጩሩም ዛራየ፣ ጀይ ስቱድዮ ዛራየ። እዞም ሰለስቲኦም ሕጂ ዛራየ ኣብ ርእሰይ ዘለዉ ማለት። ከምኡ ተፈታዊ ቶክ ሾው እሱ ሕጂ ናይ ፍልጠት ስለ ዝኾነ ግን ኣከለጉዛይ ደላይ ፍትሒ እዩ። ብሩኽ መጻኢ ኣከለጉዛይ ዓዲ ቀይሕ። ኤሪሳት መብዛሕትኦም ዓዲ ቀይሕ ካብ ዘንዓፈ ካብ ኩሉ ህልው ክኢሎም ግን መብዛሕትኦም ካብ ዓዲ ቀይሕ እዮም ተጠርኒፎም ዘለዉ። ከምኡ ኸዓ እዚኦም መን ሽሞም ኤሪሳት ኣከለጉዛይ ዘገነይቲ መብዛሕትኦም ካብ ዘገነይቲ እዮም ኣብኡ ዘለዉ ኣብቲ ኤሪሳት ማለት። ከምኡ ኸዓ እዚኦም ሰባት ሕጂ ጠበቓ መሲሎም ናባይ ቀርቡ ዘለዉ ብዙሓት ደቂ ዘገነይቲ እዮም። እዚ ንኣብርሃም ኣብ ዲያስፖራ ተወለደ ማተማቲክስ ዝሰርሕ ርእሲ ዘለዎ ቀሊል ሕሳብ እዩ። ተረዲእኩም? ቀደም እየ ኣነ ዝፈሊጠ ነይረ፣ ምሳኹም ጓዓስ ኣለኹ። መን ካበይ መጽ ቀደም እዩ ንዓይ ርድኣኒ ነይሩ። እዚኦም እቲ ጸገም ሕጂ እንታይ እዩ? በዓል ጀይ ስቱድዮ ኣጋዝያን እዮም። ትግራይ ትግርኛ ኢሎም ጓዓዙ። ሓንፈጽ ክኾኑ ክእሉ እዮም። ሃማ ንባዕሎም ናይ ትግራይ ደም ሒዞም ጓዓዝ ክእሉ እዮም። መን ፈልጥ? ጸገም የብሉን። ስምታይ ዛራየ ጥቓ ትግራይ እዩ። ኣብቲ ዛራየ መሬት ብዙሕ ተጋሩ እዮም ነብሩ። ከምኡ ኣብ ኣከለጉዛይ ብዙሕ ተጋሩ እዮም ነብሩ። እዚ ሽግር የብሉን። ሕጂ እቲ ነገር እንታይ እዩ? እዚ ጸገም ኣብ መንጎና ዘሎ ኣብ ደላይ ፍትሒ ትግራይ ረብሐሉ ኣሎ። ትግራይ ረብሕ ኣሎ ብልዕሊኡ። ስምታይ ህዝቢ ትግራይ ናቱ መሬት ኣለዎ፣ ናቱ ፍትሒ፣ ዴሞክራሲ ኩሉ ኣለዎ። ጽቡቅ እዩ ዘሎ ትግራይ። ሕጂ ግን ኤርትራ ስለ ጸገም ዘለዋ ኩሉ ሰብ ክረብሓላ ክእል ንኤርትራ። ሓንቲ ሃገር ጸገም ኣለዋ ተኮይና እቲ ዋና ናይቲ ሃገር ኣይመርሓን ተኮይኑ መሪሕነት ናይ ኤርትራ ባዕሎም ባዕዳውያን እዮም። ኢሳያስ በዓሉ ብዓቢ ተሪእናዮ ትግራዋይ እዩ። ተረዲእኩም? ግን ሰምታይ ኢሳያስ መርሒ ዘሎ ስለ ሓደ ንጉስ ስለ ዝኾነ። ተረዲእኩም? ነገስቲ ኣብ ትግራይ እዮም ዘለዉ። ክቡራት ህዝቢ ኤርትራ፣ ነገስቲ ታሪኽ ናብ ድሕሪት ተመሊስና ናይ ሓበሻ ታሪኽ ኤርትራ ካብ 93 እያ ቅድሚ ዓለም ሃገር ኮይና፣ 91 ናጽነት ረሂባ፣ ምስ ትግራይ ብሓንሳብ ኮይና እያ ናጽነት ረሂባ። ተረዲእኩም? ብሓንሳብ እዮም ናጽነት ኣምጺኦም። እወ፣ ትግራይን ኤርትራ ዝነበረ እዚ ህዝባዊ ግንባር፣ እቲ መሪሕነት ናይ ህዝባዊ ግንባር፣ እቲ መሪሕነት ናይ ወያነ ተጋሩ እዮም ንባዕሎም ኩሎም ፋለጡ እዮም ጽቡቅ ገይሮም። ኢድን ጓንትን ኮይኖም ተቃሊሶም ናጽነት ኣምጺኦም ኣንጻር ደርጊ። ሽዑ ኣብ ኢትዮጵያ ከም ኩላትና ፈልጥ መለስ ዘናዊ ፍርቂ ኤርትራዊ፣ ፍርቂ ዛራይ ንባዕሉ፣ ፍርቂ ዛራይ ዓዲ ካውላ፣ ኣዲኡ ዓዲ ካውላ እያ። ኣቦኡ ትግራዋይ እዩ፣ ካብ ዓድዋ። ያ፣ መለስ ዜናዊ ምርሕነት ናይ ኢትዮጵያ ወሲድዋ። ከምኡ ኸዓ ኢሳያስ ዓርኩ ኸዓ ወዲ ዓዱ፣ ወዲ ትግራይ ማለት፣ ኣብ ኤርትራ ምርሕነት ወሲዱ። ማለት ተጋሩ ነዚ መሬት ካብ ኤርትራ እስካብ ትግራይ ዘሎ ኩሉ መሪሖሞ ካብ ድሕሪት ማለት፣ እስካብ ሎማዓንቲ። ሕጂ ወያነን ሻዕብያን ፋለጡ እዮም፣ ተዋሊዶም እዮም። ሻዕብያ ህዝባዊ ግንባር እዩ ንወያነ ፈጢርዋ ነታ ውድብ። እዚ ከንብቦ ኩልኩም ብጀርመን ኣማ ተጻሒፉ ኣሎ፣ እዚ ርዱእ ነገር እዩ፣ ተረዲእኩም? ሕጂ እቲ ጸገም እንታይ እዩ? እዞም ተጋሩ ኣብ ኤርትራ መርሑ ዘለዉ ናቶም ስትራቴጂ እንታይ ገይሮም? ኣንጻር እቲ ህዝቢ ትግራይ ጽልኢ ሰሪሖም፣ ፈጢሮም። ስለምንታይ? እሱ እዩ ንዖም ኣብ ህይወት ነውሕ ከትርፎም። እሶም ጽልኢ ተገይሮም ኣንጻር ህዝቢ ትግራይ፣ እቲ ህዝቢ ኤርትራ ምስ ህዝቢ ትግራይ ተሓቢሩ የሰርሕ እንተኮይኑ ንዖም ኩሉ ግዜ ጽቡቅ እዩ፣ ክመርሑ ክኢሉ እዮም ብዘይ ሽግር። ተረዲእኩም? ሕጂ ግን ንሕና ኣብዚ ስደት ዘለና ደላይ ፍትሒ እንታይ እቲ ጸገም? መብዛሕትኦም ስለ ኣከለ ጉዛይን ዛራይን ስለ ዝኾኑ፣ ብዙሓት ኸዓ ስለ ዘለዉ ኦልረዲ ምስ ትግራይ ደም ዘለዎም፣ እንታይ ሕጂ እሶም ገብሩ? ለኽበጥበጥ ብሉ ናብ ትግራይ። ተረዲእኩም? ለኽበጥበጥ ምስ ወያነ። ግን ለኽበጥበጥ ተልካ ምስ ህግደፍ፣ ምስ ትግራይ ኢኻ ለኽበጥበጥ ዘለኻ። ኣይግድሸካን እዩ። ህግደፍ ንባዕሉ ብተጋሩ ይምራሕ፣ ከምኡ ኸዓ ወያነ ተጋሩ እዮም። ተረዲእኩም? ሕጂ ደላይ ፍትሒ እንታይ ይሓስብ? ኣነ ምስ ወያነ ሰርሕ ተኮይነ ነቲ መንግስቲ ናይ ኤርትራ ከውድኦ ክእል። ግን እቲ መንግስቲ ኤርትራ ንባዕሉ ኣካል ናይ ትግራይ ምዃኑ ክርድኦ ኣለዎ ነቲ ደላይ ፍትሒ። ተረዲእኩም? ተጋሩ ንባዕሎም ይመርሕዋ ዘለዉ ንኤርትራ። ነገስ ናይ ትግራይ ማለት። ከምኡ ኸዓ በቲ ሓደ ገጽ ኣብቲ ወያነ ተጋሩ ኣለዉ። ኣብ ወያነ ሃማ ኤርትራዊ ክህልዉ ክእል እዮም። ወያነ ሓደ ሓሳብ እዩ። ሓደ ፖለቲካል ሓሳብ እዩ። ሓደ ውድብ እዩ። ኣብ ሓደ ውድብ ሃማን ጠፍናቅ ክህልዉ ክእል እዮም። ጃፓን ክህልዉ ክእል እዮም። ጥልያን ክህልዉ ክእል እዮም። እዚ ኾነ እቲ ጸገም። ውድብ ከም ሓደ ክሉብ እዩ። ናይ ኩዕሶ ጋንታ ካብ ዝተፈላለየ ዓሌት እዩ ኣብኡ ዝጻወት ኣብ ሓደ ኩዕሶ ጋንታ። ከምኡ እዩ ሓደ ውድብ። ከምኡ ህግደፍ ኤርትራውያን ኣለዉ ኣብኡ ደቅባት፣ ከምኡ ተጋሩ ኣለዉ። ኣብቲ መሪሕነት ናይ ህግደፍ ግን ተጋሩ እዮም። ኣርባዕተ ነጥቢ። ኢሳያስ ትግራዋይ እዩ፣ የማነ ማንኪ ትግራዋይ እዩ። እዞም መርሑ ዘለዉ ኩሎም ብሓጺሩ ተጋሩ እዮም። ሕጂ እዚ እቲ ጸገም። እዞም ከበሳ ኸዓ እንታይ ኣለዎም ጸገም? እዞም ረእይዎም ሕጂ። ኤሪሳት ጥራሕ ብዘገነይቲ ተጠርኒፋ። በቃ ጥራሕ ዘገነይቲ ኣብኡ ተኣኪቦም ንሀለዉ። በቃ ኤሪሳት ገለ ተልካ ኩሎም ደቂ ዘገነይቲ እዮም ጽሕፉልካ። ኩሎም ጠበቓ መሲሎም መጹ ጽሕፉልካ። ረእይዎ ባዕልኹም። ወይ ተጋግየ? በቃ ኩላ ዘገነይቲ ኣብኡ ተኣኪባ ንሀለት ኤሪሳት። መራሒ ስለ ዘገነይቲ ኾነ በቃ ኩሎም ከይዶም ምስኡ እዮም ዘለዉ ሕጂ። እዚ ሕማም እዩ፣ ሕማም። ሕማም እዩ እዚ። ተረዲእኩም? ሕማም እዩ እዚ በቃ። ከምኡ ብሩኽ መጻኢ ኩሎም ደቂ ዓዲ ቀይሕ እዮም። በቃ ኩሎም ደቂ ዓዲ ቀይሕ። ደቂ ዘንዓፈ ስለ ቀረባ ዝኾኑ ዓዲ ቀይሕ ምስኦም ኣለዉ ብዙሓት ደቂ ዘንዓፈ። ረእይዋ እታ ኣከለ ጉዛይ ንባዕላ ተማኢላ። ተማኢላ። ዘገነይቲ ደቂ ምሓሪ ቀረባይ፣ ደቂ ምሓሪ ብዙሓት ናብኡ ከዱ ላገቡ ምስኦም። ጠበቓ ናቶም ኾኑ። ረእይዎ እስኪ እዚ። ረእይዎ እዚ፣ ርእዮ ኣለኹም። ሽዑ ብዛዕባ ደላይ ፍትሒ ይዛረቡ። እታ ኣከለ ጉዛይ ንባዕላ ተማኢላ። እቶም ዘራይ ኸዓ ከምኡ። ዘራይ ኸዓ እሶም ኸዓ እንታይ ይገብሩ? ረእይዎም። እሶም ጥራሕ ናቶም መደባት ኣለዎም። ንበይኖም ዝሰርሑ። በቃ በዓል ኤልሳ ጭሩም፣ ኤልሳ ጭሩም ምስ ኣይናይ ኣከለ ጉዛይ ብሓንሳብ ሰርሕ? ምስ ኣይናይ መዓስ ርኢኹማ ንኤልሳ ጭሩም ምስ ደቂ ኣከለ ጉዛይ ብሓንሳብ ሰርሕ? እሳ ምስ ኣሰና እያ ትሰርሕ፣ ተሰሪሓ ምስ ገለ ሓደ ዘይኮነ ምስ ናታ ኦርጋኒዜሽን፣ እቲ ናታ ኦርጋኒዜሽን ንምሉእ ኤርትራ ክሰርሕ ርእየ ኣይፈልጥን እየ። ኣነ ንባዕለይ ማለት። ኦኬ፣ ኣረጋይ ሓጎስ ሃማ ከምኡ ኢሉ ጉስጉስ ነይሩ፣ ግን ኣነ ንባዕለይ ከም ኣብርሃም ርእየ ወላ ሓንቲ እሳ ንምሉእ ኤርትራ ዝውክል ፕሮጀክት ኣይነበራን። ጥራሕ ንዛራየ፣ ዓዲ ካውላ፣ መንደፈራ፣ ኣክሱም። እሳ ምናልባት ሓስብ ሃማን ኣክሱም ዛራየ እዩ። ኣክሱም እዚ ትግራይ መሬት ኩሉ ዛራየ እዩ ንዓይ እንድዒ። ከምኡ እሶም ከምኡ ሓስቡ ክእሉ እዮም፣ ኣይፈልጥን እየ። ዛራየ ብዙሓት ኣለዉ ሓስቡ፣ እቲ ዛራየ ንባዕሉ ትግራይ እዩ። ትግራይ ዛራየ ከምኡ እዮም እሶም ሓስብዎ፣ ኣይፈልጥን እየ። ግን ደሓን ማለት እሶም ከምኡ ረእይዎ እቲ ጸገም። ሕጂ እዚ ከምዚ ኮይንካ ተማኢልካ፣ በቃ ተማኢልካ ኩላሃትካ፣ ብናትካ ከተማ ዘገነይቲ ምስ ዓዲ ቀይሕ ወላ ሓንቲ ርክብ የብሎምን። ከምኡ ኸዓ እዚኦም ዛራየ ንበይኖም ጥራሕ ንዛራየ ኢሎም ጉስጉሱ፣ ከምኡ ኢሎም ምስ ትግራይ ብዙሕ ለኽበጥበጥ ብሉ። ከመይ ጌርካ ሽዑ ፍትሒ የምጽእ? እስኪ ሎጂክ ንሕሰብ ኣሕዋተይ፣ እስኪ ሎጂክ ንሕሰብ። ትገርመኩም ወላ ሓደ ኣብቲ ትግራይ ተኸይድካ፣ በቃ ኣብቲ ትግራይ ተወሪድካ ተልካዮም ንዖም ስምታይ ካብ ትግራይ ሆይንካ፣ እቲ መብዛሕትኡ ደላይ ፍትሒ ካብ ኣከለ ጉዛይን ዛራይን ይመጽእ። ከም ትበልኩኹም ኩሉ እቲ ቻናላት ሪኦ ዘለና ምንቅስቃስ ካብ ኣከለ ጉዛይን ዛራይን እዩ። ወይ ተጋግየ? ሕጂ ኩሉ ካብኡ ተኾይኑ፣ ኩሉ ኸዚ ደላይ ፍትሒ ምስ ትግራይ ለኽበጥበጥ ብል ተኾይኑ፣ ናብ ትግራይ መላለስ ተኾይኑ፣ ብፍላይ እቲ ምርሕነት ምስ ወያነ፣ እስካብ ሎማዓንቲ ከመይ ገይሮም ሽዑ ካብ ትግራይ ሆይኖም ናብቲ ናቶም መሬታት ክኣትዉ ኣይከኣሉን? እቶም ደቂ ኣከለ ጉዛይ፣ ከምኡ እቶም ደቂ ዘራየ። ስምታይ እሶም ኣልሚኖ ነቲ ናቶም መሬት ኣማን ፍትሒ ከምጽኣሉ ኣይከኣሉን? ነቲ ናቶም መሬት። እቶም ደቂ ኣከለ ጉዛይ ስምታይ ኣብ ዓጋመ መሬት ተኣኪቦም፣ ኣብ ዓዲግራት፣ ዓጋመ ዓዲግራት እዩ። ዓጋመ ጥራሕ ዓዲግራት ዓጋመ እያ። ከምኡ እያ ሽማ እታ መሬት ዓዲግራት ማለት። እዚ ዓጋመ ጸርፊ የሰርሕኒ። ቁም ነገር የብሉን። እታ ሙዚቃ ኣስሚዕኩም እየ፣ ነጊርኩም እየ። ዓጋመ ወልወሎ ኢሉ። እዛ ሓደ መሬት እያ ኣብ ትግራይ፣ ተረዲእኩም? ክቡር ህዝቢ ትግራይ። እስኩም ንትግራይ ጸሪፍኩም ወላ ሓንቲ ስዒርኩም ተሰዓርኩምን። ኢሳያስ ንህሊ ብዓቢ ኮፍ ኢሉ ትግራዋይ መርሓኩም ኣሎ። ስለዚ ትም ምባል ምሓሸ። ሕጂ እቶም ኣከለ ጉዛይ ስምታይ ትግራይ ወሪዶም ኣብኡ ተጠርኒፎም ነቲ ኣከለ ጉዛይ ናጻ ከውጽዋ ክእል የለውን። ሕሰቡ እስኪ። መን ኣለዎ መልሲ? መን ካባኹም መልሲ ኣለዎ? ከምኡ እቶም ዘራየ መለስ ንህለ ብዓቢ ፍርቂ ዘራየ፣ ፍርቂ ትግራዋይ መለስ ንህለ። ከምኡ መዓት እዩ ኣብቲ ዶብ ዘሎ ናብ ዘራየ ፍርቂ ፍርቂ ዝኾነ ስምታይ እስካብ ሎማዓንቲ እቶም ዘራየ ካብቲ ናቶም እንታይ ሽሙ ካብ ትግራይ ኮይኖም ነታ ዘራየ ናጻ ከውጽኡ ኣይከኣሉን። ሽዑ ኸኣ ንቢትወደድ ካብቲ ማእሰርቲ ከውጽኡ ኣይከኣሉን። ከመይ እዩ እዚ ነገር? እቲ መብዛሕትኡ ደላይ ፍትሒ ኣብኡ እዩ ዘሎ። ተረዲእኩም? እቶም ሓማሴን ኣብ ማእከል እዮም ዘለዉ። እቶም ከረን ገለ ዘለዉ ብሱዳን ገጾም እዮም ክኣትዉ። ሕራይ እቲ ናይ ሱዳን ጉዳይ ኣይፈልጦን ኢና። ግን ትግራይ ይበሃል ንኢሳያስ ኣይፈትዎን እዮም። ከምኡ ይበሃል። ተጋሩ ጸላኢ ናይ ኤርትራ እዮም። ከምኡ ይበሃል። ኦኬ፣ ተጋሩ ጸላኢ ናይ ኤርትራ ተኾይኖም በቲ ሓደ ገጽ፣ እቲ መብዛሕትኡ ደላይ ፍትሒ ኣከለ ጉዛይን ዘራይን ተኾይኑ በቲ ካልኣይ ደረጃ፣ ስምታይ ሽዑ እስካብ ሎማዓንቲ ኣከለ ጉዛይን ዘራይን ነቲ ናቶም መሬት ናጻ ከውጽኡ ኣይከኣሉን። ስለዚ ኩሉ ሓሶት እዩ። ትግራይ ንኢሳያስ ኣይጸልኦን እያ። ኢሳያስ ንትግራይ ይጸልኣኒ። ኢሳያስ ዓዱ ትግራይ እዩ። ትግራይ ወዳ ኢሳያስ እዩ። እንታይ ዘረባ ኣለኹም? እስኪ ቁሩብ ርእሱ ማስርሕዎ። ኢሳያስ ወዲ ትግራይ እዩ። ኣዲኡ ካብ የያ እያ፣ ኣቡኻ ካብ ቴምቤን እዩ። ንኢሳያስ ከውድኦ ተደሊኻ ናብ ቴምቤን ከይድ ኣለካ። ናብ ቴምቤን ከይድካ ቤተሰብ ንኢሳያስ ክፋለጦ ኣለካ። ሓውቦታቱ፣ ቤተሰቡ ኣብኡ ዘለዉ፣ ምስኦም ኮይንካ ዘተ ገብር። እንታይ ንግበር ኢልካ ምስቶም ተጋሩ ኮፍ ኢልካ፣ ምስቶም ኤሊትስ ናይ ትግራይ ኮፍ ኢልካ ኣዛርብ። ስካ እንኳን ኣብዚ መጺኻ ዳውን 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 ሆነ ናብ ትግራይ መሃዲ። ትግራይ ከይድካ ቤተሰብ ናይ ኢሳያስ፣ ቤተሰብ ናይ መለስ ክረኽቦም። ምስኦም ኣብ ጣውላ ኮፍ ኢልካ እንጀራ እናበላዕኻ ኣዛርብ። እሶም እዮም ንዓኻ ነግሩኻ እንታይ ምስ ኢሳያስ ኸውን። ትግራይ ንባዕላ እያ ኮፍ ኣቢላቶ። ብሓንሳብ ፋለጡ እዮም። ኢሳያስ ውላድ ናይ ትግራይ፣ ካብቲ ኤሊት ናይ ትግራይ፣ ነገስት ናይ ትግራይ ይውለድ። ኣርባዕተ ነጥቢ። ምርሕነት ናይ እዚ መሬት ኤርትራ፣ ከምኡ ናይ ትግራይ ኩሉ ግዜ ኣብ ኢድ ተጋሩ እዩ ነይሩ። እቲ ሓደ እንኮ ብርቱዕ ዝነበረ ኤርትራዊ ኣንጻር እዚ ምርሕነት ቃለስ ዝከኣለ ዓቕሚ ዝነበረ ባህታ ሓጎስ እዩ። ባህታ ሓጎሳ መራሒ ናይ ሙሉእ ኣከለ ጉዛይ እዩ ነይሩ። ምናልባት ካብ ዘገነይቲ ተወሊዱ፣ ውላድ ዘገነይቲ፣ ግን መራሒ ናይ ሙሉእ ኣከለ ጉዛይ እዩ ነይሩ። ወካሊ ናይ ኣከለ ጉዛይ እዩ ነይሩ። ስለዚ ጉዳይ ሙሉእ ኣከለ ጉዛይ ባህታ ሓጎስ። ነቶም ደቂ ዘገነይቲ ከብሎም ኣብዚኣ ፈቱ። ተረዲእኩም? ሕጂ ከምኡ ዓይነት መራሒ ግን ኣብዚ እዋን የለን፣ ኣብ ኤርትራ ማለት። እቲ ምርሕነት ምስ ኢድ ተጋሩ እዩ ዘሎ። ኢሳያስ ንባዕሉ ኣካል ናይ ትግራይ እዩ። እስካብ ሎማዓንቲ ኣብኣ ኮፍ ኢሉ ኩርሱ ነእ ነእ ኣይበለትን። ስምታይ ትግራይ ንባዕላ ሕልዎ ኣላ ንዑ። እናታ ወዳ ማለት። ኩሎም ኤርትራውያን ብርቱዓት ኸኣ ንፉዓት ጀጋኑ ተዛረቡ፣ ከም በዓል ሃይለ ድሩዕ ካብ ገዛ ደቂ ምሓሪ ማለት፣ ከምኡ ኸኣ ቢትወደድ ካብ መንደፈራ ዘራይ ማለት ተኣሲሮም ኣለዉ። ተረዲእኩም? እቶም ካልኦት ዘራይ ኣከለ ጉዛይ ይዛረቡ ዘለዉ ኣብዚኦም ዘለዉ፣ ምሳይ እዮም ዘለዉ ኣብ ስደት። ኣብዚኦም ዛረቡ ዘለዉ። ኣነ ከማን ኣብዚ ዛረብ ኣለኹ። ንሕና ኩላትና ሓደ ኢና። ንሕና ሓደ ኢና። ኢሳያስ ንሓንቲ ኣይፍርሖን ኢና። ካብዚ ኮይንካ ኸኣ ምስ ወያነ ዳወል ክልሃን ወያነ በጽሖ ክልሃን ኣብ ትግራይ ከይድካ ከምዚ ወላ ሓንቲ ሕግዘካኒ። ወያነ ወላ ሓንቲ ንኢሳያስ የውድኦኒ። ብኣይናይ ምልክዕ እናቶም ወዶም ቀትልዎ። ስምታይ ወዶም እዩ። ናቶም ኣካል እዩ። እንታይ መሲሎም ንዑ ከውድእዎ? እንታይ መሲሎም ክቀትልዎ ንኢሳያሶም? ተራሲንኩም ኣለኹም ስም ናይ ብሓቂ። እዞም ሲሎም ብሉ ትግራይ ክሕግዙና እዮም ከምዚ። እንታይ መሲሉ ትግራይ ክሕግዘኩም ናቶም ወዶም ቀትልዎ? For what? ናቶም ዓርኮም እዩ ኢሳያስ፣ ናቶም ወዶም እዩ፣ ደሞም እዩ፣ ሓዎም እዩ። ተሞይቱ ኣብኡ ይቅበር፣ ኣብ ትግራይ ይቅበር። ተምቤን ዓዲ ኣቦታቱ ተወዲኣ። እንታይ ዛረባ ኣለኹም? እቶም ኤርትራውያን እቶም ብሉ ንሕና ኤርትራዊ ኢና፣ ናይ ብሓቂ ንሕና ንሃገርና ናጻ ከውጻ ደሊና ኣለና። ለኽበጥበጥ ናብ ትግራይ ገዲፍኩም፣ ናብ ትግራይ ከይድኩም ምስቶም ኣብኡ ዘለዉ ኤሊት ተራሂብኩም ንዖም ክዛርብዎም ኣለና። በቃ ኢሳያስ ከውድኦ ደሊና ኣለና፣ ክእለ ኣለዎ። እሶም ሕራይ ተኢሎም ኢሳያስ ክእለ ክኢሉ እዩ፣ ተወዲኡ። ወይ ብሓይሊ ጌርካ ምስኦም ውግእ ገብር። ካልእ ምርጫ የለን ክነግረኩም። ተረዲእኩም? እቲኦም ተዛረቡ ከም በዓል ቢትወደድ ተኣሲሮም ኣለዉ። እሱም ኣብዚ መጺኹም ሕጂ እንድዒ እንታይ ገብር ኣለኹም? ንዓይ ርዳእኒ። እዚ ኩሉ ደንበ ፍትሒ ሪኦ ዘለኹ እንታይ እቲ ዕላማ እዩ እቲ ደንበ ፍትሒ ንዓይ ርዳእኒ። ሪኢኹሞም ነሽነሽ ነሽነሽ ወዲ ኣኮሎ ግዛይ እዩ። ካብ ኩዓቲት ይመጽእ። ካብቲ ናይ ዓዲ ኣቦይ ካብ ዓዲ ነብሪ ናብኡ ብሳይክል ከዶ ክኢለ ኣነ ጎረቤተይ ረይዎ እጃ ንዑ ኢሉ ሓግዘኒ ሓግዘኒ። ኣብቲ ናተይ መደባት ኣንጻር ወልፍታት ገለ ንጎስጉስ ብዛዕባ ፖለቲካ ተዛርብ ረእይዎ እንታይ መልሲ ኢሉኒ። ኪዱ ረእይዎ ኣብቲ ናቱ። ውሽጢ ኣማን ውሽጢ መስመር ኢሉኒ። ኣነ እንታይ ዓቕሚ ኣለኒ? ብፖለቲካ እንታይ ፍልጠት ኣለኒ? ኣነ ኣብኡ እንታይ ክሕግዘካ ክእል? ናተይ ዓቕሚ እዚ እዩ። ኣነ ንከምዚ እየ፣ ንመዘናጋዕ እየ ጥራሕ ሰርሕ። በቃ፣ እዚ እቲ ሓቂ። እዚ እቲ መንእሰይ በጺሕዎ ዘሎ ደረጃ። ፖለቲካ ብሎ በቃ ግደፈኒ፣ ኣይደልን እየ ከምዚ ከምዚ። እንታይ ክገብር? ብሓይሊ ጌርካ ንሰብ ክደፍኦ ኣይክእልን። ኣነ ምስኡ ክበኣስ ኣይደልን። ሓወይ እዩ። በቃ ኣነ ካልእ ተጸብየ ነይረ ካብኡ ግን ነጊሩኒ። እዚ እቲ ጸገም። እቶም ካልኦት ደለይቲ ፍትሒ ኢልና ክጓዓዙ ዘለዉ ሰባት ኩላቶም ርእየዮም እየ፣ ምስ ኩላቶም ተዛሪበ፣ ኩላቶም መርሚረ። በቃ ኩላቶም ኸዓ ደለይቲ ፍትሒ ኣይኾኑን ናይ ብሓቂ። ነይሮም ምናልባት ኣብቲ ፈለማ ግዜ ምስ ጀመሮሞ ነቲ ናቶም ቃልሲ ናይ ብሓቂ ደለይቲ ፍትሒ ነይሮም ክኾኑ ክእሉ እዮም። ሕጂ ግን ኣብዚ እዋን ኩላቶም ኣብ ጉዳይ ገንዘብ ጠፊኦም። እሱ እቲ ሓቂ። ሰምታይ ሓደ ከምዚ ነዊሕ ግዜ ኣብ ደላይ ፍትሒ ይሰርሕ ዘሎ ሰብ ኣብ ከምዚ ነዊሕ እዋን ቃለስ ዘሎ ሶም እንታይ ብሎ 20 ዓመት ንሕና ተቃሊስና ኣበይ ነርካ ስኻ ብሉኒ ኣለዉ ሰባት። ሕሰብ እስኪ 20 ዓመት ተቃሊሰ ብለካ ከይሓፈረ እንታይ ተቃሊሱ? እታ ኣነ ገብሮ ዘለኹ እዩ ገይሩ። እሱ 20 ዓመት እዩ ዓፍር ነይሩ። ኣነ ሓደ ዓመት ዓፊረ፣ እሱ 20 ዓመት ዓፍር ኣሎ። እሱ እቲ ፍልሊ። ሶም እንታይ ይገብሩ ኣለዉ? ኮፍ ኢሎም እዮም ዛረቡ ጥራሕ ሙሉ መዓልቲ። 20 ዓመት እሱ ተዛሪቡ፣ ኣነ ሓደ ዓመት ተዛሪቡ። ኡንት ተወዳዲርናዮ ሕጂ እቲ እሱ ተዛረበ 20 ዓመት ምስቲ ኣነ ሓደ ዓመት ተዛረብክዎ ተወዳዲርናዮ ሕጂ ብሎጂክ ክልቴና እቲ ውፅኢት ዜሮ እዩ። ሕሳብ ተጌርና ማለት 20 ዓመት ተዛሪብካ ሓደ ዓመት ተዛሪብካ እቲ ውፅኢት ዜሮ እዩ። ስለዚ ብኣይናይ ምልክዕ እሱ ንዓይ ሓልፈኒ። እንታይ ይዛረብ ዘሎ ኣማን ንዓይ ይርዳእኒ። ንሕና 20 ዓመት ተዛሪብና ኣበይ ነርካ ስኻ? እንታይ እዮም እዞም ሰባት ይርዳእካኒ ናይ ብሓቂ። ኣነ ኣመን ረእየኒ እናተዛወርኩ ይዛረብ እናኸድኩ እዛ ማ ክሓስቦ ኣለካ። ሓደ ዓመት ብእግረይ እናተዛወርኩ ዛረብ ተኾይነ እሱ 20 ዓመት ኮፍ ኢሉ ዛረብ ተኾይኑ ኣነ ካብኡ ንላዕሊ ተዛሪበ። ስምታይ እናኸድኩ ረእየ እንደ ርህፅ ኣለኹ ኣነ። እሱ ኮፍ ኢሉ ይዛረብ ኣብታ ገዙ ኮፍ ኢሉ ኣብ ቢሮ ኮፍ ኢሉ ካምሻ ለቢሱ ከማ ዛረብ እሱ። ኣነ ኣብ ደገ ረእዩኒ እናኸድኩ ሳይክል እናተዛወርኩ ከም ሓደ ፅሉል ብዘይ ማይ ምስታይ ረእይዎ ኩሉ ርእሰይ ርሃፅ መሊኡ ዛረብ ኣለኹ። እዚ ኣማን ስራሕ እዩ ንባዕሉ። ገንዘብ መፃኒ የለን፣ ወላ ሓንቲ ደሞዝ ህቡኒ የለውን። ነሽነሽ በቃ ጥራሕ ዩቲዩብ ኮፍ ኢልካ ዩቲዩብ ምዝርጋሕ። ፌስቡክ ኣይሰርሕን እየ፣ ፌስቡክ ገዲፈ እየ። ፌስቡክ ገዲፈ እየ። ግድን ገድፎ ገንዘብ ስለ ዘይብሉ። ንሕና ዛርባ ጸሊእና ኢና ሱቅ ኢልና ዘለና ምስ ነሽነሽ ከምዚ ዘለዉ መንእሰያት ማለት። ደሓን ዘሪብካዮም ቁሩብ ከምዚ ሕርእ ሕርእ ብሉ ኣለዉ። ደሓን ንግደፎም በቃ። እንታይ ንግበር? ንእሽቶ ኣሕዋትና እዮም። እዚ ክነግረኩም ብሓጺሩ ናተይ ኣኩ ቀሪቡ ክውዳእ እዩ። ያ እንታይ እብለኩም ደልዮ? እዛ ነገር ንኤርትራ ክፈትሓ ተደሊና ናብ ትግራይ ክወርድ ኣለና በቃ። እዞም ኩላትኩም ስልኩም ዓፍር ዘለኹም እዚ ምዕፋር ገዲፍኩም ከመይ ጌርና ንሕና ናብ ትግራይ ክወርድ ሕሰቡ። ስልኩም ኤሪሳት ሜሪሳት ትብሉና ብልኩም። ኤሪሳት፣ ኤሪሳት ማለት ዘገነይቲ። ኤሪሳት ማለት ዘገነይቲ። በቃ ኤሪሳት ንመን የውክል? ንዘገነይቲ። ንኤርትራውነት ንውክል፣ ንዘገነይቲ የውክል። ሚቲ ክፈልጥዋ። እዚኣ ኣብዚ ክብለኩም ፈቱ። ብሩኽ መጻኢ ማለት ዓዲ ቀይሕ። ብሩኽ መጻኢ ዓዲ ቀይሕ። ብሩኽ መጻኢ ዓዲ ቀይሕ። እዚኣ ብለኩም ኣብዚ ፈቱ። ኣሰና ተፋው ማለት ዘራየ። መንደፈራ ወላ እንድዒ ካበይ መጽእ? ዓዲ ካውላ እሱ እዩ ማለት። ተወዲያ። ተረዲኩም? ከምኡ ኸዓ እዚኣ ኤልሳ ጭሩም ካበይ መጽእ? ካብ ኣክሱም ወዳ ዘራየ እንድዒ እሳ ካብቲ ቦታ እሳ መጹ ንዑ ያውክል በቃ። ንሙሉእ ኤርትራ ዝውክል የለን። ተረዲኩም? ብጀካ እዚ ኣለና ሚድያ ዝብል ሰብኣይ ኸዓ እሱ እዩ እቲ ሓደ እቲ እንኮ ንፉዕ ዘሎ። በቃ እሱ ኢሉ እሱ ሓማሴን እዩ። እሱ እዩ እቲ እንኮ ሓማሴን ዘሎ ኣብ ደላይ ፍትሒ ሚድያ ዘለዎ። ካልእ የለን ሓማሴን ሚድያ ዘለዎ የለን። ብጀካ እዚ ሰብኣይ እዚ ኣለና ሚድያ። እወ ኣነ ማለት ዓዲ ቀይሕ ያ። ኣነ ዓዲ ቀይሕ ኣለኒ ዘርኢ። ኣነ ኣብ ኩሉ ዘርኢ ኣለኒ። እዚ ሰብኣይ ግን እዚ ኣለና ሚድያ እሱ እዩ እቲ እንኮ ኣብ ሓማሴን ዘሎ ሚድያ ተወዲያ። እቶም ካልኦት ኩሎም ዘራይ ኣከለ ጉዛይ እዮም። ሓቂ ተዛሪብና ማለት ሓቂ ስም ኣይፈቱን ነው ምሽ? ሓሶት ስም ፈትዉ። ግን ኣነ ክሓሶ ኣይክእልን እየ፣ እዚ ጸገም። ስለዚ ኣነ ሓቲተ ኣበይ ኣሎ እቲያ ሚልዮን ኣበይ ኣላ ኢለ ሓቲተ። ኣበይ ኣሎ እቲ 800,000? ከመይ እዚ ኤዮሩስ ሃይለ 800,000 ተቀቢልና ብኢድ ተዋሂቡ ገንዘብ? ኣነ ከምቲ ጀርመን ፈልጦ ሕጊ የለን ከምኡ የፈቅደልካኒ መንግስቲ ጀርመን ብኢድ ክወስድ ገንዘብ ማለት። ኣነ ከምኡ እየ ተማሂረ። ስለዚ ኣነ ሓቲተ ኣስሊ ከምኡ ተማሃርኩዎ ማለት። ሕጂ መጺኦም ሰባት ከም በዓል ተስፋ ጋብር ተኢሎምኒ ንዓይ እዚ ሓሶት እዩ፣ እቲ ገንዘብ ኣብ ጽቡቅ እዩ ዘሎ፣ ከቢድ እዩ ንዓይ ሱቅ ክብል ሽዑ ማለት። ክቡር ሓወይ ተስፋ ጋብረ፣ ሰምዓኒ ኣለኻ፣ ይርእየካ ኣለኹ። ግን እንድዒ ሕግታት ስኻ ኖርማል ሕጊ ፈልጦ ኣለካ፣ ነዊሕ ጌርካ ኣብ ስደት። ስለዚ ንሕና ብሕጊ ኢና ዛርበካ ዘለና፣ ብስምዒት ኢና ንዛረብ ዘለና። ተረዲኡካ ተስፋ ጋብር? ንሕና ኣብዚ ሓደ ኣምሓራ መጺኦም፣ በቃ ኣምሓራ መጺኦም ኣብዚ ኸዓ። ኣሌክስ ማሌክስ ሽሞም ኣምሓራ ኸዓ። ኣሌክስ ተሪኢኹም፣ ብድሕሪኡ ኸዓ እታ ቤተ ክርስቲያን ናይ ኣስመራ ተሪኢኹማ፣ በቃ ክርዳእኩም ኣለዎ። እዚ ኣምሓራይ ወይ ጢልያኒ ገለ ከምዚ ዓይነት ነገር እዩ። እንታይ ይገብር ኣሎ ኣብ ኣስመራ ማነ ይርዳእካኒ። ሃሎ። እወ፣ እሱ እቲ ነገር ብሓጺሩ ክፈልጥ ኣለኩም። እዚ እቲ ጸገም ኣብቲ ደንበ ፍትሒ ዘሎ፣ ንሕና ብሓቂ ክጓዓዝ ኣለና። እዚ ኩሉ ብኣውረጃ፣ ብዓሌት፣ ብከተማ እዩ ተፈልዩ ዘሎ። ሕጂ እንታይ ንግበር? ምስዚኦም ብሓንሳብ ኣብዚ ነገር ክጥርነፍ ዶ ወይ ናትና ናይ በይንና ምንቅስቃስ ክፈጥር? ጉጅለ 50 ማለት። ተረዲእኩም? እዚ ሱቃ ናይ ቆልዑት ስራሕ እዩ። ንዓ ምሳና ገለ ከምዚ። ኣነ ከምኡ፣ ኣነ ሕግን ፍትሕን እየ ደሊ ዘለኹ። ተረዲእኩም? ተስፋ ጋብር ጠባይ ግበር ወይ ብሎክ ክገብረካ እየ። ብለካ ኣለኹ። ወይ ብሎክ ክድርብየካ እየ፣ ኣውጻእካ እየ። ብዙሕ ጽሕፍ የብልካን ኣብዚ ሕጂ። ሱቅ ኢልካ ተማሃር፣ ሱቅ በል። ንዓኻ ብዙሕ ሰሚዐካ፣ ኣብቲ ናተይ ላይፍ መጺኻ ብዙሕ ኣዛርብ ነርካ። ግን እቲ ዛርባ ናትካ ኮለል ይብለና ነይሩ። ናብ ቅድሚ ዝወሰና ዛርባ ሓሳብ ሃማንስ ኣይብልካን። ኣይብልካን። ዕድሜኻ ምናልባት ዓቢ ካባይ። ኦኬ፣ ዓቢ ሓወይ ኢኻ። ኦኬ። ኣሚነልካ ኣለኹ። ፓስፖርት ኣለካ። ፓስፖርት ሪእና ንስኻ ካባይ ዓቢ ክእል ኢኻ። 20 ዓመት፣ 15 ዓመት ጸገም የብሉን። ዓብየና ኡንት እንታይ ሕሳብ ኣለካ ስኻ? እንታይ ሓሳብ ኣለካ ስኻ ንባዕልኻ? እ? ወላ ሓንቲ ሓሳብ የብልካን። እዚ ጸገም። ሓሳብ የለን ተኾይኑ እንታይ ይመጽእ ሽዑ? ጠበቓ ናይ ሰብ ክኸውን ሰብ ፍትን፣ ኣብ ዘየድልዮ ነገራት ኢዱ ክእትዎ ፍትን። ተረዲእኩም? ዘየድልየናን እዩ ንዓና ተስፋ ጋብር። ንሕና ለውጢ ኢና ደሊ ዘለና ክቡራት ኣሕዋተይ። ክጸርፍ ኣይደልን፣ ግን ኣነ እዚ ሱይካ ርእስኻ ደኒንካ ንሓሶት ምስማዕ ኣየድልየንን እዩ። ሓቂ ሓቂ እዩ። ኩላትና ሓቂ ሒዝና ክጓዓዝ ፍትን ኣለና። ሚእቲ ፍትሒ ከምጽእ ናብ ኤርትራ። ተረዲእኩም? ሕጂ ፍትሒ ከመይ ገይሩ ይመጽእ? ረእይዎ ድማ ኣስላም ኣብ ኤርትራ ተረጊጾም እዮም ዘለዉ። እዚ ጸገም ኣብ ኤርትራ ዘሎ ኩሉ ኣብ ኢድ ከበሳ እዩ ዘሎ። እዞም ከበሳ እዮም እቲ ቀንዲ ጸገም ብለኩም። ለኽበጥበጥ ናብ ትግራይ በዚሑ በቃ። ተጋሩ እዮም መርሑና ዘለዉ ብክልተ ገጻት። እዚ ክርዳእኩም ኣለዎ። ተረዲእኩም? ስለዚ ሕጂ ኣነ እንታይ እብለኩም፣ ንሕና ሓደ ሓድሽ ምንቅስቃስ ክፍጠር ኣለዎ። ኣበይ ኩሉ ሰብ ተከባቢሩ ብሓንሳብ ሰርሕ፣ ተከባቢሩ ብዘይ ፍልልይ። እዚ ብኣውረጃ፣ ብዓልየት፣ ብከተማ ተጠርኒፉ ዘሎ ህዝቢ ናብ ሓደ ታሽሙ ክመልሶ ኣለና፣ ናብ ሓደ መስመር። ተረዲእኩም? እዚ እቲ ዕላማ ክኸውን ዘለዎ። ኣነ እንታይ ትርጉም ኣለዎ? ኤሪሳት ተሄይደ ማለት ኣባል ናይ ዘገነይቲ ኮይነ ዘለኹ። ኣባል ናይ ዘገነይቲ። እቲ ምርሕነት ናይ ኤሪሳት ዘገነይቲ እዮም ኩሎም። ስምታይ ኣነ ብምንታይ ፈሊጤ? እዚ ምስ ተዛረብኩዎ፣ እቶም መጺኦም ንዓይ ተዛረቡኒ፣ ኩሎም ደቂ ዘገነይቲ እዮም። ጠበቓ መሲሎም ቀሪቦም ማለት። እሶም ከማን ቁሩብ ትርእሶም ከስርሕዎ ኣለዎም። እወ ሓቅኻ ሓወይ። እወ ኣማን ሓወይ። ብሩኽ መጻኢ ኣርእይዎም። ዓዲ ቀይሕ እዮም እቶም መብዛሕትኦም ተጠርኒፎም ዘለዉ። ግን ሓቂ ተዛሪብና፣ ሕጂ ሓቂ ንዛረብ። እቲኦም ዛራየ ቻናላት ኣለዎም፣ በዓል እሳ ጩሩም ኦርጋኒዜሽን ኣለዎም። ኩሎም ንገንዘብ እዮም ሰርሑ። ኩሎም ገንዘብ እዮም ኣርዩ። ኤሪሳት ካብ ኩሎም ንላዕሊ እያ ገንዘብ ኣሪ። ብመስትያት ቤትና ገዚኣ፣ ንፋኑስ ገዚኣ፣ ካብኡ ንላዕሊ ገንዘብ ኢንቨስት ዝገበሩ የለን። ኤሪሳት ጥራሕ ናይ ገንዘብ ኮይኖም ዘለዉ። ጎፉንድሚ፣ ዶኔሽን ኢሎም ጓዓዙ ዘለዉ ንገንዘብ እዮም ሰርሑ ዘለዉ። እታ እንኮ ብዘይ ገንዘብ ሰርሕ ዘላ ብሩኽ መጻኢ እያ። እሶም ፖለቲካ እዮም ገብሩ ዘለዉ። በቃ እዞም ሰባት ናይ ፖለቲካ እዮም። ከምኡ ዋን ኔሽን። እዞም ናይ ፖለቲካ እዮም። እቲ ካልእ ኩሉ ኣሰና፣ ነሽነሽ፣ ኣብርሃም ሃማን፣ ኣነ ሃማን ባዕለይ፣ ኣነ ንባዕለይ ሃማን ገንዘብ ኢለ ይጓዓዝ ኣለኹ። ናተይ ቻነል ኣብ ዩቲዩብ ገንዘብ ይገብረለይ ዘሎ። ግን ኣነ እዚ ካብኦም እየ ተማሂረ፣ እሶም ምሂሮምኒ ንዓይ። ካብኦም እየ ተማሂረ። እሶም እዮም ንዓይ ምሂሮምኒ። ፋኑስ ናተይ መምህረይ እዩ። ፋልፋሳ ናተይ መምህረይ እዩ። ዝዓበየ መምህረይ ናተይ ነሽነሽ እዩ። ካብ ነሽነሽ መብዛሕትኡ ተማሂረ። ነሽነሽ ንዓይ ምሂሩኒ ብዛዕባ ካልኦት ምዝራብ። እሱ ይመጺኡ ለና ንዓና ኣብ ቲክቶክ እዛ ጓል ምዚ ተመሪዓ፣ ኣብ ቲክቶክ እዚ ምዚ ተዓንቂፉ፣ ኣብ እዚ፣ እዚ ምዚ ገለ ገይሩ። ካብኡ ናረኣኽዎ ኣነ ከምኡ ክገብር ጀሚረ። ሓቂ ክነግረኩም። ፈርቲግ እሱ እዩ። ከምኡ ዳሕራይ ርእየ ፋኑስ እንታይ ይገብር? ብዛዕባ ዝሓለፈ ታሪኽ ዛረብ፣ ከምኡ ኣነ ብዛዕባ ተሓለፈ ታሪክ ዛረብ ጀሚረ። ሽዑ ኣነ ኣሰና ሪኦ እንታይ ይገብር? ብዛዕባ ውሽጢ ኤርትራ ነገራት ዛረብ ብዘይ ጭብጢ። ከምኡ ኣነ ሽዑ ውሽጢ ኤርትራ ዛረብ ጀሚረ ብዘይ ጭብጢ። ያ፣ ካብኦም ኣነ ተማሂረ። ኩሉ እንታይ ደሊኹም ንሂድ ንዓይ መጺኹም ኮሪ ኣለኹም። እዚ ንዓይ ገርመኒ። እቲ ሰብ እንታይ ይጸገሙ? ኣነ ስለ በይኒ ዘለኹ ተጠርኒፈ ስለ ዘየለኹ ኣብ ገለይ ሓስቡ ኣለኹም። ኣነ ዓሻ እየ ንዓይ መጺኹም ከምዚ ክጽውቱኒ ክእልኹም። እዚ የሰርሕኒ ኣብርሃም ክጥርነፍ የድልዮኒ። ኣነ ንበይነይ ማዕረ 100 ክኸውን ክእለ ተደልየ። ተረዲእኩም? ስለዚ ንሕዋተይ ቁሩብ ትርእሱም ኣስርሕዎ። ናይ ብሓቂ ፍትሒ ተደሊና ንባዕልና ናብ ትግራይ ወሪድና ጉዳይና ኣብኡ ምስቶም ተጋሩ ክዕልሎ ኣለና። ያ፣ ሰምታይ እቲ ምርሕነት ኣብ ኤርትራ ተጋሩ እዮም ንባዕሎም። ስለዚ እቲ ጉዳይ ናይ ኤርትራ ብኡ ይፍታሕ። እዚኦም ከዓ እስያስ ድጉፍዎ ዘለዉ ኩሎም ተጋሩ ኣይኮኑን። ብዙሓት ኣለዉ ደቂ ትግራይ ምስ እስያስ ኣብ ጎኑ እስካብ ሎማዓንቲ ኣብቲ ኣስመራ ነብሩ ገዛውቲ ኩሉ ኣብ ኢዶም እዩ ዘሎ። ቢዝነስ ሎይት እዮም፣ ቢዝነስ ሜን እዮም፣ ብርቱዓት እዮም፣ ገንዘብ ኣለዎም። ቀደም ለመንቲ ነይሮም ኣብ ኣስመራ፣ ጫማ እጽሪ ነይሮም፣ በለስ ከይዶም ክኣርዩ ነይሮም። ሎማዓንቲ እቲ ገዛውቲ ኩሉ ገዚኦም እዮም ኣብ ኣስመራ ብሓጺሩ። ኢሳያስ ብዓብዪ ንሀለ ንባዕሉ ሃ ነታ ኤርትራ መርሓ ኣሎ። ሓደ ወዲ ትግራይ ማለት። እቶም ኦሪጂናል ኣዝማሪኖ የለውን፣ ባዕዳውያን እዮም ንባዕሎም። ሶም እቶም ኦሪጂናል ደቂ ኣስመራ ወፂኦም ካብቲ ሃገር ብዙሓት። ኣብቲ ኣስመራ መብዛሕትኡ ህዝቢ እንታይ እዩ? ኢታሎ ኤሪትራን ኣለዉ። ፍርቂ ፍርቂ ጥልያንን ኤርትራን ዝኾኑ ሓንፈጽ 100,000 ዳርጋ ሆኑ ኢላ ዊኪፔድያ ነግረካ። ዊኪፔድያ ክሰደልኩም እየ ሊንክ። ዊኪፔድያ ከምኡ የብለካ። 100,000፣ ዳርጋ 100,000 ህዝቢ ፍርቂ ጥልያን ፍርቂ ኤርትራዊ እዩ። ከምዚ ኣልፎንዞ ኣሎ፣ ሓደ ኣልፎንዞ ወደ ኣንቶኒዮ ገለ ሽሙ ኣሎ፣ ሓደ ሰብኣይ ነዛ ዳህላክ ሆቴል ገዚእዋ ወይ ሰሪሕዋ ንበዓል ነዛ ዓብዪ ሆቴል ኣብ ማሳዋ ዘላ እሱ እዩ ገዚእዋ። ነዛ ኩላ ናቱ እያ። በቃ ከመይ ሽሙ? ኣልፍሬዶ ወደ ኣልፎንዞ ወደ ገለ። በቃ ሕሰቡ እስኪ። ዋ፣ ከመይ እዛ ሓንቲ ክንዲ ገለ ይኸውን ሆቴል ኖርማል ሓደ ኦሪጂናል ኤርትራዊ ክሕዛ ነይርዎ። ከምዚ ከማይ ባርያ ጸሊም፣ ከም የማነ ባርያ፣ እ? ግን መን ሒዝዋ? ኣልፎንዞ ሒዝዋ ኣሎ። ስለዚ ብሓጺሩ እሱ ይብለኩም ነይረ። ሕጂ ሙዚቃ ክሰምዕ ቁሩብ 19% ኣለኒ። ይቅሬታ ንሕዋተይ፣ ጸሎት ግበሩ፣ ናብ ኣምላኽ ተመለሱ። ኩሉ ምስ ኣምላኽ፣ ኣምላኽ እቲ ፍትሒ ኩሉ ምስ ኣምላኽ እዩ ዘሎ። ኣምላኽ ዓይንኩም ከፍተልኩም እዩ፣ ርእስኩም ከፍተልኩም እዩ። እዚ ፍልጠት ኩሉ መጻኒ ዘሎ፣ ዝነግረኩም ዘሎ፣ ሃኒ ውላድ ዲያስፖራ ይሕዘቡ እስኪ። ያ፣ በዓል ተስፋ ጋብር ኣብኡ ተወሊድኩም ኣብ ኤርትራ መጺኹም ንዓይ እንታይ ይብሉኒ? እዚኦም ሓቀኛ እዮም እዞም ሰባት፣ ገንዘብ ኩሉ ምስኦም እዩ ዘሎ፣ ግደፎም ብለኒ ንዓይ። ዋዕ! ገንዘብ ብኢድ ተዋሂቡ በሃል፣ ብኢድ ተዋሂቡ ኣብ ሙሉእ ዓለም ኣሎ ሕጊ። ኣብ ቻሪቲ ብኢድ ምውሃብ ገንዘብ የለን። ኣብ ጀርመን ከምኡ ተልካ መንግስቲ ጀርመን ክእሰር ኢኻ። እዚ ኣማን ኣይፈለጥካዮን ንስኻ ክንደይ ዓመት ጌርካ ኣብ ሳውት ኣፍሪካ? ሃ? ካምሻ ለቢስካ መጺኻ ዛረብ ኩሉ ግዜ ፒሮ ሒዝካ ኩሉ። ሽዑ ኣንብብ ህጊ ናይ ዓለም። ስጋ መጺኻ ንዓይ ጠበቓ መሲልካ ብለኒ ብካን እዚኦም ከምዚኦም፣ እዚኦም ከምዚኦም። ንዓይ ብጣዕሚ ይገርመኒ። ወይ ሱቅ ምባል ወይ ሓቂ ምዝራብ። ፕሊስ ተከባቢርና ንሂድ። ወይ ክሰጎካ እየ ንዓኻ ብሎክ ክገብረካ እየ። ብለካ ኣለኹ ተስፋ ጋብር። ብዕድመ ሃማ ተዓቢሃኒ ብፍልጠት እንኳን ዓብየኒ ዘለኻ ሽዑ። ኦኬ? ሰላም መዓልቲ።